سلامات أوني لما عن مدى السوشيال ميديا زرابة خوين زلا بريزيدنت إساياسن دبرتين تراخيبه حزي تراخيبهم يوم كم أون بزعبات صمدو كابت كرايزوت أسبا مستم سويانا بزقبرك على محتات صمدو أبزوبا أقد أسكم زخونة تقاليسو حزب إيرتران حزب تقراين سلام أو حونة قربتنا نكرلو ما من قستير كم أون من قست قراينا من قست إدرا أزي من كلا سنة لو نحس كم مدة مسانا سنة يمكتسا سلام فتوات فلما لايك نداقبركم سبسكرايب زي قركم كعا سبسكرايب نداقبركم هانات حساب رئيسنا بتخمنت نداقدفكم حدش توعنا مدو سلازلو سكا موداتا مسانا وفراء وفركا أتبرع خاطق تخادين كام قوي خاخي ساعات يابكا مع تبرع خسادنا أيتال خاودنا هاي ما ناسنا لجلو وطلنا ويلا وفركم أتوبة لحم تقو تخادينكم قوي خم كيدو كندنا يجي عدمي هاوكم أليان توليد السمانية غيره قلوتكم ساعتكم يقني ماني ناجي قلوتنا قلوتكم منايقوا نقيدنا فلمانا فيديو إيرترا حجوون إثيوبيا حدش قصة قريبة لا بزعبان تايوس كان كاتاتل إيرترا إثيوبيا أسفح زخونة زوباو استراتيجية تختل الله كتب الكسيسة إيرترا بمنقدم منستر وصاي قداياتا غيرا أو تياتا بزلا علاو مغلصي غزاي سلف بلصقنا إثيوبيا مس منقسس تأساسر تكالات مرمرن مع كنا زينان إثيوبيا تتقيمو أنصار إيرترا تصابعي بوليتيكاو استراتيجي نمسفح يسرح الله بمبال كسيسة زي إيرترا غريوات زلا كسي أب قرب أوانا بستزرقحو صحفات زتكورو خوينو اتبوغن إثيوبيا وصي زنبرت صحفات دمان إيرترا بوليتيكاو مداي كم زدخمتن أب سراويت رئيس تمركوستن غيرو زغلص كوينو اتي اب إيرترا زلو مريحنا زلو سلف خاب صنع زتودبن تقاومت جلتات عدل زي هبن مخانو كم زغلص اي تحبير زلو إيرترا اب ملسا دما از مرغصيتات نحد حد زغاچون اوشطاو غدايات إيرترا متأتاو نمخناي زتدالو مخانون ياموغيتا بتوسخ إيرترا اتي اب تبي وغن إثيوبيا وصي زلو إيرترا كاب إثيوبيا تفليا زبل ترخا نا إثيوبيا ون كم تنصغو حبيرا زلا خوينا دوبات إيرترا بناي مغزات زمن وعلات كم استمسرتن دحير دما دحرس مع الجرس بكوميشن دوب إيرتران إثيوبيا كم استراغغص انغليصا 30 عامات زغصله قالسنا صنات إيرترا دما انصار منغست إثيوبيا زعلمه عمت زيكونس حقاو كينات هاغراو حرنتاوي مخوانياون إيرترا غليصا زلا إيرترا ابتكسا قصيلا إثيوبيا قتتاوي افدغ بحر نمركاب اتكايدو زلا زمته قال تصابعي غدايو كتبلن كلا قدام منستر إثيوبيا دما بزعبا وحسنت بحري بزتوي بحيلك خون زخل مغلصيتاتو اب مصاي امونغو كلتين هاغرات زفطر غچت كتبابع كم زخل ون كسيسا اتصحف بتوسخي إثيوبيا ببزح حزبان قطواو دليتاتان تطقيمان اشتو غرابتي صوتخ تغبر تدل الله الي زخصص إثيوبيا مسومالاند زكايرته سمع اب غچ السودان ياتياتو زلا ايدا كومدما سفيح بوليسيتات بحرن نغرنا افريقيا ابزي مرغا كوت زخل تغبراتي بمبالون إيرترا كسيسا تركب معرو إيرترا كم دقافيت زباول أولونتن متحجازن غيرا خطقسن كلا إيرترا أو سودان زغبرتو دبلوماسياو تساتفو نفدرالو أكالات سوماليا زغبرتو حجازن أبوان كوينا تግራይ إثيوبيا زغبرتو وتهدراو دغفنون تقيسا تركب دكازون إيرترا إثيوبيا أفدق بحر زي بالله مخانا قند منጭ زباو وطرطراي كم زيكونن يقداس سلف بلصقنا زلو دوبات كغيرن غرابت منغستات نمصلاون بحر نمركابن زغبرو زلو فتنتات كم زخونن نسلامن مرغان قرن افريقيا دما زعبه حدغا زوكل مخون حبيرا كمونا زغصل فيديو هنكد كلنا وطرين مهدا امباسادر امريكا ناو تግራይ كم زاتو صبصبات እንዳገለጻ አየን እስከንከታተል وطرنا مهدا نسلام وزته برز خفزته أكيدنا خبل أمباسادر إيربي ماسينغا تزاريبو أمباسادر إيربي ماسينغا زمرحو جلو لوخ أمريكا لو مقالة كم زعتو كم استجلس استحبر خوينو وطرنا مهدا نسلام وزته برز خفزته كم زكايده أمباسادر أمريكا بإثيوبيا إيربي ماسينغا تزاريبو أمباسادر أمريكا بإثيوبيا إيربي ماسينغا نعود السرح لوما نابتغراي زعتو العلامة من سبعو أتكبرت بمرخاب أمريكا نوسان هو زدحن حجزاز
ዝህቦ ደገፍ ብምዝታይ ደገፍ ዝግበረሎም አካላት ካብ ህፁ ረዲት ወፂኦም ዓርሶም መርኮዞም ንኸረጋግፁ ዕላማ ከም ዝገበረ ገሊጹ አምባሳደር ማሲንጋ ምዛኣታ ሐይዙ ዘላቀ ሰላም ንምርግጋጽ ማሕበረሰብ ዓለም ብመሪሕነት ሕብረት አፍሪካ እናሰርሐ ከም ዘሎ ብምግላጽ ኣብ ኢትዮጵያ ዝረአ ዘሎ ወጥሪ ድማ ብፍሉይ ክርአን ህዝቢ ሰላም ከረክብ ድማ መፍትሒኡ ዘተ ምዃኑ ገሊጹ ኣብቲ ዘተ ምክትል ፕሬዝዳንት ክልል ትግራይ አቶ አማኑኤል አሰፋ ከም ተዛተየ ዝተገለጸ ኮይኑ መንግስቲ ትግራይ ውድብ ሕወሓት ንሰላም ዘለዎም ቅርቡነት ኩሉ ግዜ እናገለጹ ከም ጸንሑን ተማልዩ ኩሎም ህዝቢ ትግራይ ምርጭኡ ሰላም ምዃኑ አቶ አማኑኤል አሰፋ ከም ዝገለጸሉ እውን ተሓቢሩ ሰላማት እዚ ቻናል እዚ ሓድሽ ስለዝኾነ ኩለኹም ሰብስክራይብ እንዳገበርኩም ከምኡውን ናጽጽል ቪድዮ ክንከድ ከለና ካብ ትግራይ ንኤርትራ ንጽምዶን ዝሃበቶ መግለጽ ኣሎ እስከንከታተል እዚ ከምዚ ኢሉ እንከሎ አቶ አማኑኤል አሰፋ ምስ ድምፂ ወያነ ዝገበሮ ቃለ መሕተት ጽምዶ ኣብዚ ዞባ ኣገዳሲ ከም ዝኾነ ተገሊጹ ምክትል ፕሬዝዳንት ክልል ትግራይ አቶ አማኑኤል አሰፋ ምስ ድምፂ ወያነ ዘካየዶ ቃለ መሕተት ካልኣይ ክፋሉ ትማል ምሸት ዝወፀ ኮይኑ ንጽምዶን ርክብ ምስ ኤርትራን ህዝብታት ኣምሓራን ካልኦትን ዝምልከት ሰፊሕ መግለፂ ሂቡሎ ስምምዕ ፕሪቶሪያ መንግስቲ ኢትዮጵያ ደጋጊሙ ዘለና እንታይ እዩ ስምምዕ ፕሪቶሪያ ምስተፈረመ ናይ ኣምሓራን ናይ ኤርትራን ሓይልታት ተቃሪኖም ወዮም ከዕንቅፍዎ እዮም ኢሉና ሽዑና ማን ይመስለና ሓቂ ምዝራ ኣነ ናይ ብሓቂ መስለኒ ነይሩ ማለት እዩ ስምምዕ ፕሪቶሪያ ምስተፈረመስ ከዕንቅፉ እዮም ተባሂሉ በቃ ከምኡ የሒዘ የጸኒሐ ማለት እዩ ስምምዕ ፕሪቶሪያ ምስተፈረመ ግን ቀንዲ ዓንቃፍ ኮይኑ ዘሎ ቀንዲ ተስምምዕ ፕሪቶሪያ ከይተ ትግበር ህዝቢ ትግራይ ክደቅቕ ዝገበረ ባዕሉ ስርዓት ብልጽግና ኮይኑ ማለት እዩ ናብ ምዕራብ ትግራይ ከይትምለስ እዚ ኣምሓራ ይኮነ ከልክሉና ሕዚ ስርዓት ብልጽግና ይኸልክሉኒ ናብ ጸለምቲ ከይምለስ ሳይ ገይሩኒ ብወሰና ወሰን ይብዛሕ ይውሓድ እኮ ብወሰና ወሰን ምስ ኤርትራ ዝነበረ ከባብታት ድማ ብጣዕሚ ብዙሕ ከባብታት ገዲፍዎ ሰራዊት ኤርትራ ገዲፍዎ ብዙሓት ከባብታት እኮ ገዲፍዎ ህዝብ ኤርትራን ህዝብ ትግራይን ሰላማዊ ሕውነትን ጉርብትናን ክህልወማ መንግስቲ ኤርትራ እኮ ሕዝቢ ፈቃደኛ ኮይኑ ህዝብን ህዝብ እኮ ይራኸበሉ ፋኖማ ህዝብ ኣምሓራን ህዝብ ትግራይን ሕውነት ክምስረት ናብ ንቡር ኩነታት ክምለስ እኮ ፋኖ ኣውጅ እኮ ይሰርሕ ኣሎ እዞም ህዝብታት እዚኣቶም ካብ ቂምን ቁርሾን ወፂኦም ናብ ሰላማዊ ጉርብትና ክምለሱ ኣለዎም ናብ ዝቀደመ ታሪኾም ክምለሱ ኣለዎም ሃገር ዝሃንጽሉ ዝነበረ ሕውነቶምን ሓድነቶምን ክምለስ ኣለዎ ኢሉ እኮ ይዛረብ ኣሎ ናይ ፋኖ ሓይልታት ማ ይዛረቡ ከለዉ ሕሉፍ ጥፍኣታት ብኻሊእ መንገዲ ንፍታሕ እዩ ድሕሪ ሕዚ ግን ስርዓት ብልጽግና ንእትዩና ናብ ዝነበረ ጥፍኣት ተመሊስና ክንኣቱ የብልናን እኮ ይብሉ ኣለዉ ስለዚ እዚ ሓይሊ እዚ እዚ ስርዓት እዚ ኦኬ እዚኣቶም እንድሕር ዘይፃልኡን ዘይጣፍኡን ንርእሶም ብዙር ዘይጣፍኡን ዘይዳኸሙን እንድሕር ኮይኖም ግን ንኩሎም ጸላእተይ ክገብሮም ኢሉ ባዕሉ ማለት እዩ ስርዓት ብጣዕሚ ወይ ወንጀል ይረልካ ነይረ ስለዚ ንርእሶም ክጣፍኡ ዘይከኣሉ ሓይልታትን ህዝብታትን ንኩሎም ጸላእ ገይርዎም ኣለዎ ስርዓት ብልጽግና ህዝቢ ኤርትራ ጸላኢ እዩ ህዝቢ ኣምሓራ ጸላኢ እዩ ህዝቢ ትግራይ ጸላኢ እዩ ህዝቢ ሱዳን ጸላኢ እዩ ዓፋር ጸላኢ እዩ መዓት ጸላእ ተፍሪ ኣሎ ባዕሉ ማለት እዩ ስለዚ እዞም ናይ ኢትዮጵያ ሓይልታት ብፍላይ ኣብ ኢትዮጵያ ዘለዉ ህዝብታት ክነብሩ ክሓብሩ ኣለዎ መጻወቲ ስርዓት ብልጽግና ክኾነ ይብሎም ኣብ ውሽጢ እዞም ህዝብታት እዚኣቶም ዝተፈጠሩ ሓይልታት እውን በቃ ክሓብሩ እዩ ዘለዎም እንተዘይ ሓቢሮም በብታራ ክጠፍ እዮም በቃ ምሕባረስ ግድን እዩ በቃ ዓቕምታቶም ክኩሎም ናይ ሓባር ዓዲ ኣለዎም ናይ ሓባር ህዝቢ ኣለዎም ናይ ሓባር ጸላ ኣለዎም ጽኢሉ ታክቲካሊ ናይ ጸላኢ ተኣኪብካ ናብ ዝኾነ ነገር ምግባር ዘይኮነሲ ወናይ ሓባር ዓዲ ኣለዎም እዞም ህዝብታት እዚኣቶም ንናይ ባዕሎም ዓዲ ብሂጎም እውን ክፈጥሩ እንተኮይኖም በቃ ስርዓት ብዘለዎ መንገዲ እንዲኸውን ዘሎ ባህግታትና ክፈላለ ይኽእል እዩ ይፈላለውን ሓቂ ንምዝራ ብዙሓት ባህግታት ክህልው እዮም ኢትዮጵያ ግን ባህግታትካ እውን ናይ ህዝብታት ባህጊ እንዲኦም ሰላማዊ ዘየዳሚ ስልጡን ብዝኾነ መንገዲ ክትኣልዮም ትኽእል ኢኻ ባህግታትካ እውን ብኡ መንገዲ ክትረጋግፅ ኣለካ ግን ኣብ ባህግታትካ እንተይበፅሕካ ግን ሕዚ ህልውናኻ
زي فقدلك سرعات جنلو لازم حالتات زياتهم زم هزبتات زياتهم حدا خونلو ازقبا معراف يوم بصيحم زلو يعني زعمن قدن كو بقى منم كتقبر يتخلن اكو مو نصاصيلو دا خطفنا سرعات بلصقنا سويل نصاصيلو خدانا ونن راسنا نادامي خميغيرو خمس غيرو محفر كو يبايزوي خميغيرو دا خمس زال ነገር دا اب ኢትዮጵያ እና ተፈጠረ خميغيرو دا ግን تم حيلتات زياتهم ببناي وحلم منقد انديوم ابوبوتهم كوينم غليهم وغلو غليهم كعا وغ خيمصم استفلالي ነገራትና ሰርሑ بتقتني لهم انديوم زلو ግን ስራሕ ብልጽግናስ ምንም ናውታት ከይሐሰውሉ ጀሚሩ ንኩሎም ኮመን ዝኾነ ምክንያቱስ ንኩሎም ጸላእት ገይሮም ስለዘለኹስ ንኩሎም ከጥፎም ተንቀሳቀሰ ስለዘለኹስ ምሕዋሮም ይተርፍን ካብ ዝብል ማለት ምድስዩ ትግብረ መልሲ ተፈጥራው ግብረ መልሲ ንብዙሓት አካላት ጸላእን ተገርካዮስ ተፈጥራው ግብረ መልሲ ንሳቶም ሓዊሮም ጸላእ ሃይኾኑ ወይ ጸላእ ሳቶም ተም ጸላእት ዝገበርካዮም በተናጸል ጸላእት ዝገበርካዮም ሓዊሮም ሓድነቶም ሓልዮም እዮም ንዓኻ ግብረ መልሲ ዝህቡ ዝብል ተፈጥራዊ ዝመስል ነገር ስለዘሎ ንኩሎም ገና ከይሓበሩ ገና ከይተረኸቡ ናይ ሓባር ሽም መውፅኢሎም ጽምዶ ዝበሃል ናይ ሓባር ሽም መውፅኢሎም እዩ ናይ ሓባር ሽም ጽምዶ ዝብል መውፅኢውን ኣረኺብዎም ሎሚ ኣይግዛዕም ዝዓውነሎ ብሓደ ምስልና ገበረ ገልና ገበረ ናይ ሓባር ኣጀንዳ እውን እስቲ ይቐርጸሎም ብጣዕሚ ዝገርም መንገዲ ማለት እዩ ናይ ሓባር ኣጀንዳ ቀሪጽሎም ኣሎ ናይ ህወሓት ናይ ኤርትራ ናይ ሱዳን ናይ ፋኖ ናይ ገለ ዝበሃሉ በቃ ናይ ሓባር ኣጀንዳ ቀሪጹ ናይ ሓባር ሰምሂቡ ዓበይቲ መድረኻት ይተርፍ ዓበይቲ ናይ ሰራዊት ናይ ፕሮፓጋንዳ ስራሕቲ ይተርፍ ክንድ ግዛዕ ዝኾኑ ጀነራላት ይተርፍ ፓርላማ ይተርፍ በቃ ጽምዶ ዝበሃል ሓይሊ ተፈጢሩ ሓደ ውዳበሎ ዝብል ስርዓት ግዛዕ ይኸይደሎ ማለት እዩ ሰፋር ዞም ሓይልታት እዚኣቶም ናብ ሓደ ውሁድ ነገር ይመጹን ኣብቶም ህዝብታት ድሌትን ምንቅስቃሳትን ኣሎ እቶም ሓይልታት እውን ኣብ ህዝቢ ትግራይ ዝመርሕ ሓይሊ ይኹን ህዝቢ ኣምሓራ ዘቃልስ ሓይሊ ይኹን ህዝቢ ዓፋር ዘቃልስ ሓይሊ ይኹን ህዝቢ ኦሮሞ ህዝቢ ኩሎም ህዝብታት ዘቃልሱ ዝመርሑ ኣካላት وحبيرنا خنطفق خنفقد يبلنا زبل وشتاو دليتاتهم ون ينصبارقوا الله እዚ ድሌታት እዚ ግን ድሌታት ኮይኑ ክተርፍ ግን ይብሉ በቃ እዚ ስርዓት እዚ ከም ህዝቢ ከጥፈና እንድሕር ኮይኑ አይንጠፍን ኢልና ብሓባር ክንቀውም ግን ይግበአና እዩ መሰልና እውን እዩ ማለት እዩ መሰልና እውን እዩ ለዚ ካብ ድሌታት ዝሰግር ነገር ክሉ ኣሎ ወይ ለያ ምን እንታይ ክገብረለዎም ስለዝበልካኒ ካብ ድሌታት ዝሰግር ነገር ንካኻብ ተነጻጽልና ክንጠፍእ ስለዘይብልና እንነብር ኣለና ብፍላይ ጎረባብቲ ዝኾና ህዝብታት ከዓ በቃ ምንም በበይንትና እንኮን ከለና ከመይ ከም ንጠፍእ ክንሓብር ተለና ከመይ ከም እንህሉ ብዝገርም መንገዲ ዘረጋገጽና ኢና ኣብ ዕድመና ማለት እዩ ሶይሉ ታሪክ ኣይኮነን ሶይሉ ሊትሬቸር ኣይኮነን ህዝቢ ትግራይን ህዝቢ ኣምሓራን ሓቢሮም ተቃለስቲ ሓይልታት እንትፈጥሩ እንተለው ከመይ ዝበለ ዓርሞሸሽ ዓቕምታት ፈጢሮም ከመይ ዝበለ ዓዲ ከም ዝሃንፁ ኣርእዮም ህዝብታት ኤርትራን ህዝብታት ትግራይን ናይ ሓባር ጸላኢ ከጥፎም ከም ዘይኽእል ብሓባር እንትወፍሩ እንተለው እንትሰምሩ እንተለው ከመይ ዝበለ ዓቕሚ ሃኒጾም ከመይ ዝበለ መኸተ ከም ዘካይዱ ኣርእዮም ስለዚ ኣብ ቀረባ እዋናት ዝገጠሙና ፀገማት ንሕጊ ንዕርቂ ንካሕሳ ንፍትሒ ይብና መጻኢና ግን ናይዞም ህዝብታት እዚኣቶም መጻኢ ግን ረህዋ ክኸውን ኣለዎ ናይዞም ህዝብታት እዚኣቶም መጻኢ ረህዋ ክኸውን እንተኮይኑ ከዓ ኣብዞም ህዝብታት እዚኣቶም ዘለው ልሂቃን ውዳበታት ሓይልታት ህዝብታቶም ከም ዘይጠፍኡ ገይሮም ሓድነት ክፈጥሩ ኣለዎም ግድን ይኸውን ማለት እዩ በቃ ምንባር ግድን እዩ ሓቢር ከምውፋር ግድን እዩ ማለት እዩ ግድን እዩ በቃ ክንጠፍስ ክንፈቅድ ኣይንኽእልን ንሕና ክሳብ ሕዚ ግን ካብ ድሌት ዝሰገረ ናብ ካሊእ ክስታይ ዝኸደ የለን መዓት ስማትን መዓት ፀለመታትን ይወሃቦ እዩ እሱ ናይ ምፅላም ኣይኮነን እትዋና ነገር ክትህሉ ካብ ድሌት ዝሰገረ ምንቅስቃሳት ክትገብር ግን ኣገዳሲ ይኸውን ማለት እዩ ሰላማት እዚ ቻናል እዚ ሓድሽ ስለ ዝኾነ ኩለኹም ሰብስክራይብ እንዳገበርኩም ሞና ዝቅፅል ቪድዮ ክንከድ ከለና ደብረጽዮንን ፕሬዝዳንት ኢሳያስን ተራኺቦም እዮም ዝብል ዝወጽ ሓደ ፀብጸብ ኣለና እስከ ነከታተል ሕዚ ተራኺቦም እዮም ዝብል
ኢለኩም እየ ተረኽቢ ዓለም ለኻዊ ትርጉም ብዘለዎ ዓለም ለኸ ማሕበረሰብ ብዝፈልጦ ረኽቢ ይገብሩ ኣለዉ እዮም ትኽክል ብኣካል ኣይተራኸቡን በቶም ከራኸቡ ዝኽእሉ ሓይልታት ግን ይራኸቡ ኣለዉ እዮም እዚ ምግባሮም ትኽክል እዩ ክቕፅሉሉ ኣለዎም ነገር ግን እቲ ፈላሊኻ ግዛእ በታቲንካ ከፋፊልካ ግዛእ ዝብል ስትራቴጂ ከይሰርሕ እታ ንግዚእ ሰላም ዝረኸብናላ ጽምዶ ዘላቒት ከይትኸውን ዕንቅፋት ከይኾኑ ናይ ድሕሪት ጥጅእ ከይጥጅኡ ኣስተውዒልካ ብምኻድ እዩ ክስራሕ ዘለዉ ተዋና እንታይ መሲልኩም ሕዚ ትዝሓሰብዎ ኤርትራ እውን ክትጠራጠር ደብረጽዮንን ኣብይን ይራኸቡ ኣለዉ እንተተባሂሉ ኢሳያስ ክትጠራጠር እዩ ናይ ፋኖ መራሕቲ ክትጠራጠር እዮም ናይ ዓፋር መራሕቲ ክትጠራጠር እዮም ናይ ኣገው ሓትና መቃልስትና ኣገውን ትግራይ ባይዘወይ ምስ ካሊእ ማዕረ ይኮነ ኣገው ትግራዋይ እዩ ትግራዋይ ኣገው እዩ ንዓይኮም እዩ ክልቲኡ ህዝቢ ተጎራሪሱ እዩ ናይ ኣገው ስልጣነ ትግራዋይ ዘይብሉ ስልጣነ የብለውን ናይ ትግራይ ስልጣነ ኣገው ዘይብሉ ስልጣነ የብልና ሓደ ኢና ግደኹና እንዶ ንሕና ናብ ትግራይ ንቐርብ እንዳተባሃለ ተደፊኦም ዝኸዱ እዮም ሕጂ እውን ታወፅዓ ክትበፅሖም ከላ መፅኦም ናብ ትግራይ ኣብ ትግራይ ተሓቂፎም ይቃለሱ ኣለዉ ትግራይ ክትጉዳእ ከላ እውን መፅኦም ናብ ትግራይ ሓትና ይጉድኡ ኣለዉ ኢሎም ከምኡ ጌርኩም ረኣይዎ ስለዚ እዚኦም ከይጠራጠሩ ክገብር ብዝኽእል መንገዲ ክኸድ ክኽእል ኣሎ ተዋና ዕላማ ናይ ኣብይ ኣብ መንጎ ኤርትራን ትግራይን ዘሎ ረኽብስ ምእንታን ክልሕልሕ ናይ ድሕሪት ጥጅእ ክትእጃ ኣለዎ ይብለካ ኣሎ ገና ወሉ ካደ ትጋገ እዩ ዳነገርዎ ክጋገ እዩ ዝብል እምነት የብለይን ግን ደብረጽዮን በይኑ ከሳግራ ዝኽእል ትግራይ የለን ታይዳ ሃይለ እውን ክድመፅ ኣለዎ ዝብሎ ዘለኹ ከዳምፅ ኣለዎ ከመይ ገይሩ እዩ ክኸድ ዘለዎ መንግስቲ ትግራይና መንግስቲ ኤርትራ ጀሚሮሞ ዘለው ምሕዝነት ብጣዕሚ ዘይገመቶ ስርዓት ብልፅግና ክልቲኦም ህዝቢ ደጊም ኣይተዓረቑን ወይ ድማ ሰላም ኣይፈጥሩን ኢሉ ገምጋሚ ገይሩ ነይሩ ንምንታይ ኣዳሚዮም እየ ሻዕብያ ድማ ኣብ ትግራይ ኣትዩ ጆኖሳይድ ንኽፍፅም በሪ ከፊቱሉ እዩ ብልፅግና መንግስቲ ማለት እዩ ብዙሕ ጥፍኣት 2013 ተፈፂሙ እዩ ኣብ ትግራይ ማለት እዩ ካብኡ ግን እቲ ብጣዕሚ ዝገርም ትግራይና ኤርትራ ሰላም ክፈጥራ ወይ ድማ ዝሓለፈ ሽግር እቲ ዝተፈፀመ ገበን ናብ ሕጊ ክቀርብ ከዚ ግን ዳግማይ ናብ ፀገም ክንኣትዮ የብልናን ናብ ደም ምቅባእ ንኣትዮ የብልናን ንንቃሕ ኢሎም ዝፈፀምዎ ምሕዝነት ሕማም ርእሲ ኮይኑዎ ኣሎ ብልፅግና እዚ ምስሊ ዝረእይዎ ብርሃን ጁላና ጀነራል ፊሊጶስ እዮም ና ኢትዮጵያ ኣዛዝን ና ኤርትራ ኣዛዝ ሰራዊትን ማለት እዩ ህዝቢ ትግራይ ኣብ ፀልሞቶ ፀልማት እሶም ድማ ጮማን ቆርጥን ና ቆረፆ ግዜ እዩ ና ኤርትራ ጀነራላት ዓዲሙ ኣዲስ ኣበባ እንኳዕ ጨፍጨፍኩም ውን ትግራይ እንኳዕ ሓቢርኩም ጨፋጨፍኩም ኢሉ መስተንግዶ ክገበረሎም ተሎ እዩ ንሪኦም ንኣበባው ምናምን ምክትል ኢታማዦር ሹም ንሽሙ ናይ ኢትዮጵያ መራሕቲ ኮይኖም ንኢትዮጵያውያን ዜጋ ዝጭፍጭፉ ዘለው መራሕቲ ሌወቀስኻስ ጥሪ ኢልኻስ ናብ ኤርትራ ማለት እዩ ትሪኢፍ ከምዚ እንዲ ኮይኑ ምስ ኤርትራ ከምዚ እንዲ ኮይኑ ምስ መንግስቲ ኤርትራ ከምዚ እንዲ ኮይኑ ምስ ዝጣዓሞ ክኸውን ኣለዎ ትግራዋይ ብናይኹም ፕሮፓጋንዳ ኣይታለልን ካብ ከዚ ንህዝቢ ትግራይ ሰላም ክፈጥር ዘልየ ሓይሊ ሰላም ክንፈጥር ኢና ንህዝቢ ትግራይ ክሕግዝ እየ ዝበለ ሓይሊ ክንቅበሎ ኢና ዌልካም ክንብሎ ኢና እኳ ደኣስ ከዚ እውን ካብ ፕሪቶርያ እንዳሓር ህዝብኻ ብሳሕላታዊ ኩናት ብስነልቦኑ ብኢኮኖሚዩ ዝዋግኦ ዘሎ ብልፅግና ስርዓት ክትቃወሞ እዩ ዝግበካ ከዚ ትግራይ ትገብሮ ዘላ ና ህልውና ኣብ ምርግጋፅ ወይ ድማ 360 ዲግሪ ንኸይትኽበብ ትሰርሖ ዘላ ስራሕቲ ንምዕንቃፍ ስርሐ ኢልኹም ናብ ብልፅግና ኣጀንዳ ሒዝኹም ተራሙዱ ኣካላት ሰማዕ ኢልኹምን ሽማሽም ክትወፅእ እምበር ኣብ ባይታ ተፈጥሮ ምንም ቅንጣት ነገር የለን መንግስቲ ክልል ትግራይ ኣብ ሃገራዊ መድረኽ ምክክር ከም ዘይሳተፍ ኣፍሊጡ ኮሚሽን ሃገራዊ ምክክር ኢትዮጵያ ኣብ ቀረባ እዋን ንዘካይዶ ሃገራዊ ዋዕላ ምክክር ኣብ ቀረባ እዋን ብሕወሓት ዝተመሰ ክልላዊ መንግስቲ ኣብ ዝሃቦ መግለፂ እቲ ክልል ኣብቲ መስርሕ ተሳታፊ ከም ዘይኸውን ኣፍሊጡ እቲ መግለፂ ህዝቢ ትግራይ ብሰንኪቲ ኩናት ብርቱዕ ሰብኣዊ ማሕበራውን ቁጠባውን ጉድኣት ከም ዝበፅሖ ብምጥቃስ ውዕሊ ሰላም ፕሪቶርያ ክሳብ ሕዚ ሙሉእ ብሙሉእ ከይተተግበረ መድረኽ ምክክር ምድላው ናይ ይስሙላ ፕሮፓጋንዳ እዩ ክብል ነቒፉ ናይ ልምዓት መደብ ዘየመስል ነይረ ፈትሕሞም ትኾን ኢለ ተስፋ ይገብር ባይ